ትውልዲ ዓደይ ኣብ ትግራይ ክልል መቐለ እንትኾን፣ ዝዓበኹሉ ግና ኣብ ከተማ ዓድዋ እዩ። መነባብሮ ገዛና ካብቶም ድልዱል መነባብሮ ኣለዎም ዝበሃሉ ሓደ እንትኾን፣ ሃፍቲ ወላዲየ ክሳብ ወፃኢ ሃገር ስር ዝሰደደ እዩ። ኣብ ገዛና እቲ ብሃፍቱ ኣዝዩ ዝምካሕ ወላዲየ ብቁጥዐ ዓው ኢሉ እንተ ደኣ ተዛሪቡ፣ ኣነን እቶም ዓበይቲ ኣሕዋተይን ይትረፍ እሞ፣ ኣደይ እኳ ከመይ ከም ዝኾነ ነዛ ገጹ ግልጽ ኢላ ንምርኣይ ክተንቀጥቅጥ ኢና ንሪኣ። ቤተልሔም ዝብል መጸውዒ ሹመይ ዘውጸትለይ ኣደይ ምዃና ኩሉ ግዘ ባዕላ እያ ትትርኸለይ። ቤተልሔም ዝበለትኒ ድማ ኣብ ዓለም ንብዙሕ ዘመናት ዝነበረ ሓጢኣት ክርስቶስ ኣብ ቤተልሔም ተወሊዱ ንዓለም መድሐነ። ኣነ ኣብ ዝተጸነስኩሉ ሰዓት ከኣ ወላዲየ ክፈትሓ ኢሉ ነበረ። ግናኸ ኣነ ምስ ተወለድኩ ኩሉ ሓሳባቱ ገዲፉ ናብ ንቡር ከም ዝተመለሰ እያ ዝነገረትኒ። ካብ ቤት ትምህርቲ ንገዛይ፣ ካብ ገዛይ ድማ ናብ ቤት ትምህርቲ እናበልኩ ግዘይ ዘሕለፍኩ ዝነበርኩ ሓፍትኹም ሎሚ ኣብ ከቢድ ጸገም ወዲቐ ኣለኹ። እቲ ዛንታይ ኣብቲ ዝመሃረሉ ዝነበርኩ ቤት ትምህርቲ እዩ ዝጅምር። ሓደ እዋን ትምህርቲ ኣብ እንመሃረሉ ሰዓት ኣብ ክፍልና ዝነበረ ኣዝዩ ጎበዝ ረባሽን ዝነበረ ተምሃራይ መምህር እናምሀረና እንተሎ እናረኣኽዎ ብቾክ ደርብዩ ኣብ ቅንድብ ዓይነይ ወቕዐኒ እሞ ዓይነይ ሒዘ ኣእወኹ። እቲ መምህር ብኣውያተይ ተጨኒቑ ሓቒፉ ናብ ደገ እንተውጸኒ ኩሉ ዝተፈጠረ ነገር ነገርክዎ። ንሱ እውን ነቲ ዝወቕዐኒ ተምሃራይ ጸዊዑ እንትሓቶ ደስ ስለ ዝበለትኒ ወቒዐያ ክብል መለሰሉ። በቲ መልሲ ናይቲ ተምሃራይ ዝሓረረ መምህር ናብ ቢሮ ብምውሳድ ቅጽዓቱ ቀጺዑ ናብ ክላስ መለሶ። መምህር ድሕሪ ምውጽኡ እቲ ዝወቕዐኒ ወዲ ክፍለይ ዝነበረ ናብ ቅድሚት ብላክቦርድ ወጺኡ ዘእዊ ተምሃራይ ኣየድልየናን፣ ዘእዊ ተምሃራይ ኣየድልየናን እናበለ ኣብ ልዕለይ ክቕልድ ጀመረ። ሓንቲ መዓልቲ ንዓይ ብምውቅዑ ዝተቐጽዓ ቅጽዓት ንዓይ ምኽንያት እናገበረ ኩሉ ግዘ ከቃልለኒ እዩ ዝርከብ። ንሱ እንተቃልለኒ ዝረኣዩ መማህርተይ ድማ ነቲ ኣደይን ኣሕዋተይን ዘድንቕዎ መልክዐይ ገዲፎም ጥፍኣተይ ንኽረኽቡለይ እዮም ኣለሻ ዝገበሩ። ናይዚ ምኽንያት ከኣ እቲ ንፉዕ ተምሃራይ ዓይነይ ዝወቕዐኒ ናሆም ዝበሃል መማህርተይ እዩ ነይሩ። ሓደ መዓልቲ ብጀካ እቲ ኩሉ ሻብ ዝጸርፈኒ ዝነበረ መማህርተይ ናሆም፣ ኣብ ዕረፍቲ ሰዓት ኩሎም መማህርተይ ብዘይካ ናሆም ተሰብሲቦም ክላስ ዓጽዮም ንዓይ ከቢቦም ብማይ ሃይላንድ እናገበሩ ማይ ጀፍጂፎምኒ። በሪ ከፊቶም ድማ ንደገ እናጎየዩ ወጹ። ኣብቲ ሰዓት ንሱ ብጉልበቱን ብፍጥነቱን ዝፍራሕ ዝነበረ ናሆም ህድምኦም ሪኡ ካብ ኣዕሩኽቱ ተፈልዩ ናብ ክላስ እንትኣቱ ብማይ ተጀፍጂፈ ኣብ ወንበር ተደፊኤ እንትበኪ ረኸበኒ እሞ ካብ ልቡ እናሓዘነ ናባይ ቀሪቡ እንታይ ኮንኪ እንትብለኒ፣ እንታይ ኮንኪ ንገርኒ፣ ንገርኒ እንትብለኒ ካብ ኮፍ ምባለይ ተላዒለ ንእኡ ብጸርፊ ከምቲ ዘብከየኒ ክሳብ ዝበኪ ገበርክዎ እሞ ብብኽያቱ ግና ኣመና ስለ ዘሕዘነኒ ይቕሬታ እንትብሎ ግጥም ኣቢሉ እንተሓቑፈኒ ካብ ልበይ ደስ እንዳበለኒ ሓቖፍክዎ። ኣብ ውሽጢ ክላስ ተሓቋቒፍና እንከለና መማህርትና ከመይ ከም ዝኾንኩ ክርእዩ ተኣኪቦም እንትመጹ ኣነን ናሆምን ተሓቋቒፍና እንትረኽቡና ኩሎም ብኽልቴና እናተገረሙ ብፋጻን ጣቕዒትን ንክላስ ኣድመቕዋ። ፍቕራዊ መንገዲ ናተይን ናይ ናሆምን ካብታ ስር ዝሰደደትላ መዓልቲ ጀሚራ እናዓረየት ከደት እሞ ቀዳምን ሰንበትን ካብ ገዛ ዘይወጽእ ዝነበርኩ ምስ ናሆመይ ኣብ ደገ ውዕሎይ ገበርኩ። ካብ ብዙሕ ምርኻብ ግዜታት ኣብ ሓደ መዓልቲ ንፈለማ ግዘ ጾታዊ ርክብ ፈጸምና፣ ማለት እውን ድንግልናይ ሃብክዎ። ጾታዊ ርክብ ምስ እተፍቅሮ ሰብ ምፍጻም ክንድቲ ጣዕሚ ከም ዘለዎ ኣይፈልጥን ነይረ። ግናኸ ካብታ መዓልቲ እቲኣ ጀሚረ መቐረቱ ስለ ዝፈለጥክዎ ቀዳምን ሰንበትን ኣብ ሆቴል ሩም ብምሓዝ ነሕልፎ ነይርና። ጀበና እንተገልገለ ሓንቲ መዓልቲ ምስባሩ ኣይተርፎን ከም ዝብሉ ወለዲ፣ ፍቕሪ ክልቴና ስድራ ቤተይ በጺሖሞ ካብኡ ንኽፈላለ ነገሩኒ። ክሰምዖም ስለ ዘይከኣልኩ ድማ ፍታሕ ክኸውን ይኽእል እዩ ዝበልዎ ኩሉ ገይሮም ነፍቃሪየ መዓልቲ መዓልቲ ዓበይቲ ኣሕዋተይ ክቕጥቅጥዎ ጀመሩ። በዚ ዘይተረበሸ ኣፍቃሪየ ዋላ እኳ ኩሉ ግዘ ምሳይ ክኸውን ይብሃግ እምበር፣ ኣነ ግና ወላድየ ሓደ በዓል ጸጋ ሃፍቲ ከምርዐወኒ ከም ዝተዳለወ ኣደይ ስለ ዝነገረትኒ፣ ነታ ገጹ ንምርኣይ ዘፍርሐኒ ወላድየ ኣፍቃሪየ ገዲፈ ክምርዖ ኣይደልን ምባል ኣፍሪሑኒ። ነቲ ኣፍቃሪየ ዝነበረ ናሆም ገዲፈ ነቲ ወላድየ ዘምጸለይ ብዕድመ ምስ ወላድየ ማዕረ ምስ ዝኾነ ሰብ ተመርዕየ ይነብር ኣለኹ። ግናኸ ኣፍቃሪየ ንምድሓን ኢለ እንተተመርዐኹ እኳ ፍቕረይ ክሳብ ሎሚ ኣይቀነሰን ዘሎ። እቲ ንዓይ ሕዚ ዓብዪ ጸገም ኮይኑኒ ዘሎ ነገር ግና ካብ ዝምርዖ ገና ሰሙነይ ኣብ ዝገበርኩሉ ዶክተር ናይ 1 ወርሕን 2 ሰሙንን ጥንሲ ከም ዝሓዝኩ እዩ ዝዛረበኒ ዘሎ። እዚ ኸኣ ካብቲ ሕዚ በዓል ገዛይ ኮይኑ ዘሎ ክኸውን ኣይኽእልን። የግዳስ ብኣንጻሩ ካብቲ ናይ ፈለማ ኣዝየ ዘፍቅሮ ኣፍቃሪየ እምበር። ኣሕዋተይ፣ ጥንሲ ኣፍቃሪየ ሒዘ ሓዳር ይገብር ኣለኹ። ስለ ጥንሰይ ወላድየ እንተሰሚዑ ሕስረት ስለ ዝኾነ ብህይወት ንኽነብር ክፈቕደለይ እዩ ዝብል ግምት የብለይን። ስለዚ ወገናተይ፣ ሒዘዮ ዘለኹ ጥንስን ስለ ወላድየን እናሓሰብኩ ዝጭነቕ ዘለኹ ሓፍትኹም ማዕዳኹም ንኽትቡኒ ይምሕጸነኩም። በጃኹም ናይ ማኪ ሚድያ ተኸታተልቲ ኣማኽሩኒ። ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፊ ቦታ ግደፉላ። ነዚ ቻናል ሓደሽቲ እንድሕር ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ክብረት ይሃበልና። ሰሰናዩ ንኹላትና።